ሰላም፣ ከመይ ቀኒኹም ክቡራት ተኸታተልቲ ዜና መጽሔት? ዜና መጽሔት ከምቲ ልሙድ ክልተ ዝተፈላለየ ኣርእስቲ፣ ኣገደስቲ ኣርእስቲ ሒዝና ቀሪብና ኣለና። ኣብ ናይ ሎሚ ኣርእስትና ቀዳመይቲ ብዛዕባ ሽወደን ትኽተሎ ዘላ ስትራቴጂ ብዛዕባ ኮሮና ቫይረስ ክኸውን ከሎ፣ እታ ካልኣይቲ ድማ ብዛዕባ ሄምፎርሸክሪንግ ወይ ድማ ኢንሹራንስ ናይ ገዛ ክኸውን እዩ። ኣብዚ ናይ ሎሚ ዛዕባና ምስ መሳርሕትና መሓሪ ብርሃም ክንዘራረብ ኢና። ክሳብ መወዳእታ ክትስዕቡና እናዓደምና ሰናይ ምክትታል። መሓሪ፣ እንቋዕ ደሓን መጻኻ። የቐንየለይ ራሄል፣ እንቋዕ ደሓን ጸናሕኪ። ሕራይ መሓሪ፣ ሽወደን ኣብዚ ግዜ እዚ ኣብ ሽወደን ውሽጢ ኮነ ካብዚ ኣብ ዓለማት ብምሉእ ሽወደን ትኽተሎ ዘላ ስትራቴጂ ወይ ድማ ሜላ ብዛዕባ ኮቪድ-19 ኣዛራቢ ኣርእስቲ ኮይኑ ኣሎ። ብዛዕባ እዚ እንታይ እዩ ፍሉይ መግለጺ እዩ? እወ፣ የቐንየለይ ራሄል። ከምዚ ዝበልክዮ እቲ ኮቪድ-19 ብወግዒ ለበዳ እዩ ወይ ከዓ ኤፒደሚክ እዩ ምስ ተባህለ፣ ኩለን ሃገራት ነናተን ናይ ምክልኻልን ናይ መኸተን ስትራተጂ ኣውፅኤን እየን። ነቲ ቫይረስ ስጋዕ ኣብ መዕለቢ ዝበፅሕ ወይ መድሃኒት ድዩ ቫክሲን ዝርከቦ ኩለን ሃገራት ነናተን ዝኾነ ስጉምትታት ብምውሳድ ምክልኻል ከካይዳ ፈቲነንን ዝፍትናን ኣለዋ። ሽወደን ከም ኣባል ኣካል ሕብረተሰብ ዓለም ሓንቲ ሃገር እያ። ሽወደን ግን ፍልይ ዝበለ ስትራተጂ ካብ መጀመሪኡ ኣትሒዛ እያ ወሲዳ። ስለዚ ናይ ሽወደን ስትራተጂ መግለጺኡ ብጥቕልል ዝበለ ዘራርባ ኣብ እምነት ዜጋታቶም ብምምርኳስ፣ እቲ ህዝቢ ከዓ ኣብ መራሕቱ ዘለዎ እምነት፣ ኣብ ፖለቲካውን ኣብቲ ትካላት ናይ ፖለቲካን መሪሕነትን ዘለዎ እምነት ምርኩስ ዝገበረ ሓደ ፍልይ ዝበለ ስትራተጂ ናይ ዓለም እዮም ወሲዶም ክበሃል ይከኣል። ኦኬ፣ እወ፣ ብዛዕባ ኣብ ሓሙስ ካብ ዝሰማዕናዮ ኣብ ውድብ ጥዕና ዓለም ኣብ ዘውፅዎ እውን ሽወደን ናእዳ ረኺባ እያ። እቲ ዝተጠቀመትሉ ፍሉይ ሜላን ስትራቴጂን ብዛዕባ እዚ ኸ እንታይ ክትብለና ትኽእል? እወ፣ እዚ ስትራተጂ እዚ ብብዙሓት ወገናት ክንቀፍ ጸኒሑ እዩ በቲ ሓደ ወገን። ሕጂ ግን እቲ ውፅኢት ኣብ ገለገለ እቲ ስጋዕ ሕጂ ተገይሩ ዘሎ ኣገባብ ኣተሓሕዛ ናይ ዝተፈላለያ ሃገራት ክግምገም ምስ ጀመረ ግን፣ ናይ ሽወደን ስትራተጂ ብብዙሓት ክነኣድ ጀሚሩ። ከይዓጸኻ፣ ቁጠባኻ በቲ ዝኸፍአ መንገዲ ከይተሃሰየ፣ ነጻነትን ናይ ሰባት ምንቅስቓስን ናይ ሰባት ናይ ምውሳን መሰላትን ከይተዳፈረ ዝኸይድ ዘሎ ስትራተጂ ብምዃኑ ናእዳ ክረክብ ባህርያዊ እዩ ኮይኑ። ምኽንያቱ እተን ኣቐዲመን ተሃዊኸን ወይ ከዓ ብርግጽ ሃንደበት እዩ ንመላእ ዓለም፣ ንመን ህዝቢ ብዘየገድስ ሃንደበት እዩ ነይሩ ናይ ኮቪድ-19 ጉዳይ። ብዙሓት ሃገራት ፓኒክ ብዝኾነ መንገዲ ወይ ከዓ ኣዝዩ ብዘሻቕል ዝኾነ ተርባጽ ብዘለዎ መንገዲ ብዙሕ ስጉምትታት ወሲደን። እቲ ስጉምትታት ግን ነተን ሃገራት ኣብ ቁጠባ ድዩ፣ ኣብ ፖለቲካዊ ህይወት ድዩ፣ ኣብ ማሕበራዊ ምምዝባላት ናይቲ ሕብረተሰብ ድዩ፣ ብዙሕ ክሳራታት ስለ ዘስዓበ፣ ሽወደን ካብዚ ፍልይ ብዝበለ መንገዲ ክትረኣይ ባህርያዊ ግድነትን ኮይኑ። ግን መሓሪ፣ ከም ዝመስለኒ ብዛዕባ ናይ ሽወደን ስትራተጂ ተጠቀመትሉ ናእዳ ክትረክብ ከላ ገለገለ ወገናት እውን ክቃወሙ ግድን እዩ። ስለ ብዛዕባኡ ኸ እንታይ ሓቅኺ ገለ ነገር ኣሎ? እቲ ማለት ሓቅኺ እቲ ከምቲ ዝበልክዮ ብብዙሕ መንገዲ ዋላ ብወገን ኣሕዋትናን ኣሓትናን ትግርኛ ተዛረብቲ እውን ዝለዓሉ ሕቶታት ነይሮም እዮም። ካልኦት ህዝብታት እውን፣ ህዝብታት ናይዚ ዓዲ ድዩ ካልኦት እውን ዘልዕልዎ ኣገደስቲ ሕቶታት ነይሩ እዩ። ንምንታይ እዩ ዝኸውን ዘሎ ዝብል ሕቶ እዩ። ከምቲ ብተደጋጋሚ እዚ እውን ኣልዒልናዮ ኢና ምሳኺ፣ ምስ ካልድ፣ ምስ ካልኦት እውን ዘለዓልናዮ። ሽወደን ነዚ ኣገባብ እዚ ክኽተሉ እንከለዉ፣ ከምኡ ከግብሮም ዝኽእል መሰረታዊ ነገራት ናይዚ ዓዲ ጸጋታት ምርኣይ ኣገዳሲ እዩ። እቲ ጸጋታት እንታይ እዩ? ሓደ ዝተወደበ ህዝቢ ምህላው፣ ዝነቕሐ ህዝቢ ምህላው፣ ዝተመዓራረየ ቁጠባዊ ኣካይዳ፣ ቅርጡውን ብስርዓትን ዝኸይድ ትካላት ናይ መንግስቲ፣ ትካላት ናይ ህዝቢ፣ ማዕከናት ዜና፣ ብዓቢኡ ከዓ ቁጠባ። ኣብዚ ሃገር ዘሎ ምሕደራ ብብዙሕ መንገዲ ሓጋዚ እዩ። ነቲ ሽወደን ዝወሰደቶ ስትራተጂ ዝሕግዝ እዩ ነይሩ። ንኣብነት ንሰብ ገዝኡ ኮፈል ክትብሎ እንከለኻ፣ ካብ ስራሕ ብኾር ክትብሎ እንከለኻ፣ ቀረብ ከተቕርበሉ ግድነት እዩ። ንኣብነት ሽወደን ከምኡ ከም መንግስቲ ሽወደን እቲ ዘሎ ምሕደራ ናይዛ ሃገር ከምኡ ስትራተጂ ክወስድ እንከሎ ንሰብ እንድሕር ደኣ ናይ ሕማም ስምዒት ተሰሚዑኩም ነቲ ለበዳ ንምምሕልላፍ ምእንታን ክንዓግት ኣብ ገዛኹም ኮፍ በሉ ክብሉ ከለዉ ስቕ ኢሎም ኣይኮኑን ከምኡ ዝብሉ ነይሮም። እሱ ክገብሩ ከለዉ እቲ ሰብ ካብ ስርሑ ተሪፉ ክጎድሎ ዝኽእሎ ነገራት ከዓ የቕርቡ ነይሮም እዮም። ንኣብነት ናይ ካረንስዳግ ዝበሃል ወይ ከዓ ምስ ሓመምካ ቀዳማይ መዓልቲ ዘይትኽፈለሉ ዝነበርካ ከም ትኽፈል ገይሮም። ነቶም ትካላት ወሃብቲ ስራሕን ቁፅራትን ከዓ እቶም ማሕለኻታት ወይ ከዓ ትርር ዝበሉ ሕግታት ብምፍኳስ ቁጠባዊ ጸጋታት ናይቲ ሃገር ብምጥቃም ንዝተፈላለየ ናይ ህፁፅ ግዜ ባጀት ኣመዓራርዮም እዮም። ስለ ዝኾነ እዚ እውን ሓጋዚ ነይሩ። ኣብ ርእሲ እቲ ንቕሓት ፖለቲካዊ ውዳበን ናይቲ ህዝቢ ውድብነትን ቁጠባ እውን ኣገዳስን ሓጋዝን እዩ ነይሩ። ምኽንያቱ ሰብ ገዝኡ ኮፍ ክትብሎ ከለኻ ዝቕረብ እንድሕር ዳ ዘይቀሪብካ እቲ ሰብ ስጋዕ ክንደይ ክፃወረካ ይኽእል ዝብል ሕቶታት መሊሹ እዩ እቲ ናይ ሽወደን ሲስተም። ስለ ዝኾነ እዚ ስትራተጂ እዚ ትሕዝቶ ሒዙ ሰኒቑ ዝመፀ ስትራተጂ እዩ። ስለዚ እዚ ከዓ ካብ ናይ ሽወደን ናይ ነዊሕ ታሪኾም ተሃዊኽካ ውሳነታት ዘይምውሳድ ንሓደ ጉዳይ ብኩሉ ማእዝን ምጥማት፣ እዚ እንተጌርና እንታይ ክኸውን እዩ፣ እዚ ተተገይሩ እንታይ ክኸውን እዩ። ንኣብነት ዝከረክ እንድሕር ኮይኑ ትምህርትታት ክዓፅዉ ከለዉ ወይ ቅድሚ ምዕፃዎም ዝነበረ ክትዓት ነይሩ። ኣብ ትምህርቲ ክንዓፁ እንድሕር ደኣ ኮይንና እቶም ወለዶም ኣብ ኣገዳሲ ናይ ሕብረተሰብ ኣገልግሎት ዝሰርሑ ሰባት ንዕኦም እንታይ ክንገብረሎም ኢና ዝብል ሕቶ እውን ነይሩ እዩ። ስለዚ ካብኡ እንታይ ኢኻ ትግንዘብ? እቲ መሪሕነት ዘሎ ወይ እቲ ነቲ ሃገር ሓሰብቲ ዝበሃሉ ብዛ ሃገር ዘለዉ ንሓደ ውሳነ ብሃገር ደረጃ ቅድሚ ምውሳዱ ነቲ ውሳነ ብኩሉ ማእዝናት ከም ዝጥምትዎ ስጋዕ ኣብቲ ዝተሓተ ናይ ነፍሲ ወከፍ ዜጋ ኣተሓሳስባ ኣብ ግምት ዝኣተወ ከም ዝኾነ እዩ ዘረዳእካ። ስለዚ እቲ ፍሉይነት ኣብዚ እዩ ነይሩ። እወ፣ ብዙሕ ክነድንቕ ወይ ክንእድ ንኽእል ኢና ከምዚ ዓለማት ወይ ድማ ኣብ ውሽጢ ሽወደን ዝበሃል ኣሎ። ምኽንያቱ ብዘይ ትምህርቲ ምዕፃው፣ ካልኦት ነገር ብዘይ ምዕፃው፣ ሰብ ከም ዕለታዊ መነባብርኡ ከም ናይ ቀደሙ ይንቀሳቐስ ኣሎ። እቲ ቁጠባ ናይቲ ሃገር እውን ኣብ ደሓን ኩነታት ኣሎ ክንብል ንኽእል። ግን ማዕረ እቲ ዝተናኣደትሉ ዝተነቐፈትሉ ኩነታት ከ እንታይ ኣሎ? እወ፣ እቲ ምንቃፍ እንታይ እዩ? ሌማን ኮንካ ማለት ተራ ሰብ ኮንካ ክትሪኦ ከለኻ ሰብ እንዳሞተ፣ በብመዓልቱ ክብለጠቕ እንዳበለ ዝሓመሙ ሰባት እንዳወሰኸ ስጋዕ 20,000፣ 21,000 በፂሑ ኣሎ እንዳተባህለ እንከሎ ከመይ ገይሩ እዩ ሽወደን ትነኣደሉ ምኽንያት ዝብል ሕቶታት ኣሎ። ሕጂ ንሱ ብሃንደበትነት ክትዛረቦ ከለኻ፣ ርእይቶኻ ከተቕርብ እንከለኻ ወይ እውን ክትዕዘብ እንከለኻ እዩ። ግን ክንጥምቶ ዘለና ነገራት ኣሎ። ኩሉ ነገር ዓፅዮም፣ ቁጠባኦም ኣልሚሶም ዝኸዱ ሃገራት ኣለዉ ከም ኣብነታት። እዞም ሃገራት እዚኣቶም ካብ ሽወደን እንታይ እዮም ክመሃሩ ዘለዎም ወይ ከዓ እንታይ ለውጢ ተኻይዱ፣ ስለ ዝዓፀዉ ጥራይ እንታይ እዮም ለዊጦም ዝብል ሕቶታት ክንሪኦ ክንክእል ኣለና። ሓቂ እዩ፣ ሽወደን ባዕላቶም ዝተኣመኑሉ ኣብቲ መጀመርያ ቅልጡፍ ስጉምትታት ኣይወሰድናን ዝብል እምነት ኣሎ። እዚ ንባዕሉ ጌጋኻ ምእማን ንባዕሉ ነቲ ትገብሮ ቀጻሊ ነገር ዝሓሸ ኩነታት ክትፈጥር ዘኽእለካ እዩ። ስለ ዝኾነ ሽወደን ከምኡ ክገብሩ እንከለዉ እንሪኦም ነገራት ኣለዉ። እቶም ዝርእይዎም ነገራት እንታይ እዩ? ኣበይን መዓስን ይመሓላለፍ ኣሎ እቲ ሕማም? ቀንዲ ናይ መመሓላለፊ መንገድታት ዝተረኣዩ ስጋዕ ሕጂ፣ እሱ ብሰነድ ደረጃ ስለ ዝረጋገጽ፣ ናይ ምንቅስቓስ ናይ ሰባት ንኣብነት እቲ ህዝባዊ ጥዕና ትካል ካብ ቴሌፎን ወይ ከዓ ናይ ቴልያ ሰብ ኣበይ ኣበይ ይንቀሳቐስ ከም ዘሎ ዘረጋግጽ መቆጻጸሪ ሜላ ፈቒዱሉ እዩ። ስለዚ ሰብ ይንቀሳቐስ ኣሎ ዶ፣ ሰብ ይገይሽ ኣሎ ዶ፣ ሰብ ኣይገይሽን ኣሎ ዶ፣ ኣበይ ኣበይ ቦታታት እንታይ ይገብር ኣሎ ሰብ፣ ክንደይ ሰብ ኣብ ገዝኦም ኣለዉ፣ ክንደይ ሰብ ኣብ ገዝኦም የለውን ይፈልጡ እዮም። ስለዚ ኣበዮም እቶም ናይ መላብዒ መንገድታት ዝበሃሉ ኣብኣቶም ኣተኲሮም ዝሰርሑሉ መሰረታዊ ምኽንያት ሓበሬታ ስለ ዘለዎም እዩ። ኣነን ንስኽን ከም ተራ ሰባት ዘይብልና ሓበሬታ እቲ ኣብ ስራሕ ዘሎ መንግስታዊ ትካላት ድዩ፣ መንግስቲ ድዩ፣ መራሕቲ ድዩ፣ ንሕና ዘይብልና ሓበሬታ፣ ሓበሬታ ኣለዎም መን ኣብ ምንታይ ይንቀሳቐስ ከም ዘሎ። ስለ ዝኾነ ከዓ እዩ ሓደ ሓደ ግዜ ከም ኣብነት ከልዕለልኪ ብዛዕባ ንምንታይ እዮም ባራት ምርሕሓቕ ኣብኡ ይቆጻጸሩ፣ ኣብ ባቡር ግን ቁጽጽር ዝካየድ ዘሎ፣ ዘይካየድ ዘሎ ወይ ዝብል ሕቶታት ይመጽእ እዩ። ብብዙሕ መንገዲ ኣብ ባቡር ጥራይ ዘይኮነ ብዝተፈላለዩ ካልእ መንገድታት ይረአ እዩ። እቲ ገዳሲ ግን እቲ ኣብ መሪሕነት ዘሎ ሓላፍነት ወሲዱ፣ መዝነት ወሲዱ ነታ ሃገር ዘንቀሳቕስ ዘሎ መንግስታዊ ትካላት እንታይ ዓይነት ሓበሬታ ኣለዎ ናይ ሰባት ምንቅስቃስ እዩ ኣገዳሲ ዝገብሮ። ግን ከምዚ ሕጂ ዘለዓልካዮ ዋላ ክዛረበካ እናበልካዮ ኣብ ገለ ገለ ቦታታት ኣሎ፣ ብፍላይ ኣብ ሰዓታት ስራሕ ብብዝሒ ትንቀሳቐሰሉ፣ ተራሒቕካ ደይኮንካ ኮፍ ክትብልሲ ዋላ ኣብታ ባቡር ኣርባዕተ ሰባት ኮፍ ትብል ኢኻ። እዚ ብምንታይ ክከላኸሎ ክእል? ምኽንያቱ ክንደይ ኣሕዋትና ኣለዉ ኣብ ስራሕ ጠጠው ዘይበሉ ዘለዉ፣ ኣብ ስራሕ ዝወፍሩ እሞ ሻቕሎት ዝፈጠረሎም። ብዛዕባ እዚ እንታይ ክንብሎም ንኽእል? ሓደ ኣብዚ እንታይ ኢና ክንብል ንኽእል? እቲ መንግስቲ ብተደጋጋሚ ወፂኡ ዝዛረቦ ሬኮመንዴሽን እቲ ህዝቢ ብኣብዝሓ ደረጃ ክትሪኦ ከለኻ የኽብሮ ኣሎ እዩ፣ ይኸብር ኣሎ እዩ። እቲ መንግስታዊ ትእዛዛት ድዩ ዝወፁ ዘለዉ ድንጋገታት፣ ናይ ሕማም ምልክታት ይኹን፣ እንተ ደኣ ሓሚምካ ካብ ስራሕካ ትረፍ፣ ናይ ሕማም ምልክታት ይኹን ከምኡ ንኮቪድ-19 ማለት ምልክታት ዝበሃሉ ነገር እንድሕር ደኣ ተራእዮም ኣብ ሰውነትካ፣ ናብ ስራሕ ኣይትኺድ፣ ካብ ማሕበራዊ ኩሉ ዓይነት ከዓ ተገለል ይብሉ ኣለዉ እዮም። ስለዚ ክንኣምን ኣለና ንሕና እቶም ዝወፁ ዘለዉ ኩሎም ኣይንብልን፣ ብኣብዝሓ ጥዑያት እዮም ክንብል ንኽእል ኢና። ብመሰረቱ ከዓ እንታይ እዩ ዝበሃል ዘሎ? እቲ ህዝቢ ካብቲ ባህልን ካብቲ ኣነባብራን ናይቲ ሰብ ክንብገስ እንከለና፣ እንተ ደኣ መላእ ሃገር ብዝበዝሐ ቁፅሪ ወይ ብዝበዝሐ ፐርሰንት ነቲ ዝወሃብ ዘሎ ሓበሬታን ምኽርን የኽብር ኣሎ እንድሕር ደኣ ንብል ኣለና ኮይንና፣ ሓደ ካብቲ ዝተባህለ እንታይ እዩ? ኣገዳሲ እንተዘይኮይኑ፣ ትኸድዎ ነገር እንተዘይኮይኑ፣ ትራንስፖርት ኣይትጠቀሙ ክበሃል እንከሎ፣ እቲ ብኡ ዝጥቀም ዘሎ ሕጂ ኩሉ ዝጥቀም ዘሎ ኣለዎ ማለት ኣይኮነን። ስለዚ ንሕና ናይ ገዛእ ርእስና ርሕቀትካ፣ እቲ ሓላፍነት ዝበሃል ኣብ ዜጋታት ሕጂ ሽወደን ትፍለጠሉ ዘላ መሰረታዊ ነጥቢ ንዜጋታታ ብምእማን፣ ንናይ ዜጋታታ ነጻነት ብዘይምድፋር ነቲ ስትራተጂ ናይ ምክልኻል ኮቪድ-19 ተካይዳ ኣላ እንድያ ዝበሃል። ሕጂ ኣነ ንስኺ እቶም ካልኦትን ኣብኡ ዘለዉ ሓላፍነት ወሲዶም ኣለዉ። እቶም ኣብ ባቡር ንረኽቦም ድዮም፣ ኣብ ኣውቶቡሳት ንረኽቦም ድዮም፣ ካልእ ቦታታት ንረኽቦም ድዮም፣ ሰባት ነብሶም ፈሊጦም ልክዕ ከምቲ ንስኺ እትጥንቀቕዮ፣ እሳቶም እውን ነቲ ሓበሬታ ተጠንቂቖም ይኸዱ ከም ዘለዉ ጌርካ ምውሳድ ይከኣል እዩ። ሕጂ እቲ ፍርሒ ብርግጽ ደቂ ሰባት ስለ ዝኾንና ኣሎ፣ እቲ ፍርሒ እዩ ዘዛርብ ዘሎ፣ እቲ ስግኣት የዛርብ ኣሎ፣ እቲ ናይቲ ሰብ ምንቅስቃስ የዛርብ ኣሎ። ግን ነፍሲ ወከፍ ክንርስዖ ዘይብልና ነገር ከዓ ኣብዛ ሃገር ዘሎ ህዝቢ ዝተወደበን ዝነቕሐን ህዝቢ እዩ። ስለ ዝኾነ ወጻእተኛታት ክኾኑ ይኽእሉ፣ ኣብዚ ዝተወልዱ ዝኾኑ ይኽእሉ፣ ስወደናውያን ክኾኑ ይኽእሉ፣ ኩሉ ዓይነት ብሓላፍነት ደረጃ ይንቀሳቐስ ስለ ዘሎ ዝብል ዝዓበየ ርእይቶን ረቋሕን ኣሎ። ብኸምኡ እዩ ከዓ እቲ ካልኣይ ነገር ከዓ እቶም ስጋብ ሕጂ ተራእዮም ዘለዉ ሕማማት ወይ ዝተለኸፉ ኣበይ እዮም ኣጋጢሞም ዝብሉ ሕቶታት ከዓ ንሱ ከዓ ኣገዳሲ ይገብሮ። ሓበሬታ ይህቡ እዮም። ሓበሬታ ዝህቡ። ንኣብነት ሕጂ ብምትእኽኻብ ዝመፀ ዓቢ ሓደጋ ነይሩ። ኣብ ሓደ ኣጋጣሚ ብዙሕ ግዜ ከይወዘልና ኣብዚ ክንገልጾ ኣይኮንናን። ኣብ ሓደ ኣጋጣሚ ብብዝሒ ዝተለኸፉ ሰባት ዝተረኣይሉ ኣጋጣሚ ነይሮም። ብቐጥታ እቲ መንግስቲ ወፂኡ ሰባት ካብ 50 ሰብ ንላዕሊ ክእከብ የብሉን ዝተባህለሉ መሰረታዊ ዋላ ኣብ ድኳን ገለ ከማን ኣይትቀራረቡ ኢሎም ሓበሬታ ሂቦም ነይሮም። እዚ ኸ ብዙሕ ሰብ ስለ ዝተረኽበ ኣብኡ ኮይኑ ስማዕኒ። ሓደ ካብኡ እቲ ርሕቀት ኣብ ድኳናት ዘሎ ኩነታት ኣይሕሎን። እቲ ዝዓበየ ከዓ ነቶም ሰራሕተኛታት ከዓ ብዝያዳ ኣብ ድኳን ዝሰርሑ ሰራሕተኛታት፣ እስኺ ብድኳን ኣቲኺ ክትወፂ፣ ንሳቶም ግን ነዚ ኩሉ ሰብ እዮም ዝቕበሉ። ነዚ ኩሉ እቲ ዝገዝእ ሰብ ከዓ ክለኣኾ ዘይክእል እሞ ኮሮና ቫይረስ ዝሓመመ ሰብ ከዓ ክገዝእ ይኽእል እዩ። እሱ ኣሎ። ኣብ ዝኾነ ራሄል፣ ኣብ ዝኾነ ህይወት ሪስክ ኣሎ። ሪስክ ምውሳእ ኣሎ። ኩሉ ሰብ የኽብሮ። ብዝተፈላለየ መንገዲ ሕጊ ዝጥሕስ ወይ ብዝተፈላለየ መንገዲ መምርሒ ዝጥሕስ፣ ከምዚ ዝበልክዮ ንኣብነት ኣላይ ዘይብሎም ወይ ከዓ ኣላይ ዝሰኣኑ ንባዕላቶም ናብ ድኳን ዝኸዱ ዝሓመሙ ክኾኑ ይኽእሉ እዮም። እዚታት ኣሎ። ግን ኣበየናይ መንገዲ ብብዝሒ መጥቃዕቲ ይመሓላለፍ ኣሎ ወይ እቲ ቫይረስ ይመሓላለፍ ኣሎ ዝበሃል ቦታታት ግን እቲ መንግስታዊ ትካል ሓበሬታ ኣለዎ፣ ንዕኡ ከዓ እዩ መምርሒ ዘውፅእ ዘሎ። ኣብዚኣ ከማን ኣፍልጦ ተለካ መሓሪ፣ ቅድሚ ሕጂ ሽስታን ሪንኪብን ብብዝሒ ዝተረኣየ ከም ምዃኑ ኣብ ዜናዊ መሰናድኦና ሓቢርና ነርና። ብዘይካ እዚ ኣብ ካልእ ቦታታት ብዘይካ እዘን ክልተ? እወ፣ እዚ እቲ ስቶክሆልም ብሓፈሽኡ ዝዓበየ ዝተጠቕዐት ቦታ ወይ ከዓ ከተማ ተባሂሉ ብደረጃ ዞባ ስቶክሆልም ዝበዝሐ ሕሙማትን ዝበዝሑ ዝሞቱሉን ዝተረኣየሉ ከባቢ እዩ። ኣብ ውሽጢ ስቶክሆልም ከዓ ቦታታት ነይሮም። እዚ ማሕበራዊ ዲስታንስ ዝበሃል ናይ ኣነባብራ ኩነታት ኣሎ፣ ባህሊ ኣሎ ብዓብዩ። ንኣብነት ብዙሓት ብጀነሬሽን ብወለዶታት ኣብ ሓደ ገዛ ዝቕመጡ፣ ናይ ወፃእተኛታት ካብ ደገ ሒዝናዮ ንመፅእ ናይ ማሕበራዊ ህይወት ምትእኽኻብ ኣሎና። እዞም ኩሎም እዚኣቶም ተደሚሮም ዝተጠቕዐ፣ ሕጂ ብቐዳማይ ኢንተርቪው ጌርና ነርና ኣልኮምፒስ ምስ ኣንደሽ ተግነል። መሰረታዊ መንገዲ ነቲ ኣብ ሺስታን ኣብ ከባቢ ስፖንጋን ዝተላዕለ ናይ ሓደ ወገን ብሄር ወይ ከዓ ክፋል ህዝቢ ዝተላዕለሉ መሰረታዊ ምኽንያት ሽግርና ምእንታን ንኽንፈልጥ እዩ። ነቲ ጉዳይ ከዓ ኣዕቢኻ ብምልዓል እቲ ሽግር ዝንፀባረቐሉ ፍታሕ ዝረኽበሉ ኩነታት እዩ እቲ ዕላማ ነይሩ። ልክዕ ከዓ እቲ ዕላማ ከዓ ብኡ መጠን ወዲቑ፣ ወቒዑ፣ ነቲ ቁፅሪ ናይ ሕሙማት ናይ ወፃእተኛታት ከነጉድል ክኢልና ንምባል እዩ እቲ ዝበልዎ ማለት እዩ። ፅቡቅ ሓበሬታ መሓሪ፣ ምዛ ዘላትና ግዜ ሕፅር ኣቢለ ኣብ መወዳእታ ካብ ዝሓመሙ ሰባት፣ ከም ዝገለፅናዮ ሽወደን ጥንቁቓትን ኣርሒቖም ዝሓስቡን እዮም። ብርግፅ ግን ካብዞም ሓሚሞም ወይ ከዓ ሞይቶም ዝበሃሉ ዘለዉ ሰባት፣ ከም ዝመስለኒ ካልኦት ሃገራት ቀዲመን ብምዕፃወን፣ ናተይ ሓሳብ እዩ፣ ኣብዚ ሕጂ እቲ ሞት እናቐነሰ ኸይዱ። ሽወደን ግን እቲ ሰብ ዝመውት ዘሎ መዓልታዊ ከምቲ ዘለዎ ሓንሳብ ክብል ለጠቕብል ክብል ለጠቕብል፣ ግን ከመይ ኣሎ ምስቲ ፅቡቕ ስትራቴጂ ወይ ሜላ ትጥቀም ኣላ ክትበሃል እንድሕር ኮይናስ እቲ ቁፅሪ ምዉታት ንምንታይ ዘይቀነሰ? እወ፣ እንታይ እዩ ሕጂ፣ ፕሮፖርሽናል ኢና ክንሪኦ ዘለና፣ እቲ ናይቲ ሃገር ምንቅስቃስ፣ እቶም ዝሞቱ ዘለዉ ዓይነት፣ ክልል ዕድመ፣ ኣበይ ዝነበሩ ሰባት እዮም፣ ብኸመይ ተለኺፎም ዝብሉ ናይ ሕሙማት ጆርናል ኣሎ። ምስኡ ክትሪኦ እንከለኻ ኣነ ኣብቲ ሞያ እውን ስለ ዘየለኹ ክዛረበሉ ብዙሕ ኣይደፍርን። ግን እቲ ኣብ ካልኦት ሃገራት ዝተረኣየ ዝሰፍሐ ናይ ሞት ኩነታትን ካብኡ ግን ሽወደን ክትድሕን ክኢላ እያ። ንሱ ጥራይ ኣይኮነን። እቲ ናይ ሞት ኩነታት ዝመውት ዘሎ ይኹን ዝሕዝን እዩ። ግን ናይቲ ሃገር መልመስቲ ዝበሃል ምልማስ ናይ ቁጠባ፣ ሕጂ እዘን ሃገራት እዚኣተን ዓፅዮም ንብሎም ዘለና ዝተወፈይሉ ካልእ ኩነታት ከዓ ኣሎ። መጀመርያ ነፃነት ናይ ህዝቢ፣ ተሃዊኽካ ምዕፃው ዘለዎ ሳዕቤናት፣ ኣብ ምህሮ፣ ኣብ ምምዝባል ፖለቲካዊ ስርዓት፣ ቁጠባዊ ስርዓት፣ ናይ ህዝቢ ኩነታት፣ ኩሉ እዚታት ገና ዘይንሪኦ ብዙሓት ሳዕቤናት ኣሎ እዩ። ዋላ ኣብ ሽወደን እውን እዚ ሕጂ ስትራቴጂ ተታሒዙ ዘሎ ሳዕቤናት ኣለዎ እዩ። ዝተዓቑረ ቁጠባ እዩ ዝወፅእ ዘሎ። ኣብ ነዊሕ እዋን ዝረኣዩ ሳዕቤናት ክህልውዎ እዮም። ብተዛማዲ ክትሪኦ እንከለኻ ግን እቲ ምንቅስቃስ ናይቲ ሃገር ደው ብዘይምባል፣ ንኩሉ መሓውራት ናይ ቁጠባ ዘየልመሰ ስትራቴጂ፣ ብኡ መጠን ከዓ እቲ ኣብ ትሕቲ ቁፅፅር ንምውዓል ነቲ ቫይረስ በየናይ መንገዲ ይኸይድ ኣሎ እዩ? ብናህሪ ድዩ? ብዝበዝሐ ዓቐን ናይ ሰባት ድዩ ምልካፍ ዝበዝሕ ዘሎ ኢልና ክንሪኦ ከለና ግን ምስቲ ናይ ኣብ ካልኦት ሃገራት ዝተረኣየ ናይ ሽወደን ኣብ ደሓን ኩነታት ኣሎ እዩ ዝበሃል። ዋላ እቶም ክኢላታት እውን ዝህቡና ዘለዉ ሓበሬታ ንሱ እዩ። ፅቡቅ። ሕራይ መሓሪ፣ ምስቲ ዘለና ግዜ ናብ ካልኣይቲ ሕቶና ክንሓልፍ ኢና። ኣብዛ ካልኣይቲ መሓሪ ብዛዕባ ሄምፎርሸክሪንግ ወይ ድማ ናይ ገዛ ትኣትዎ ኢንሹራንስ፣ ብዛዕባ እዚ ገለ በለና። እወ፣ እዚኣ ሕቶ እዚኣ ብብዙሓት ተዓዘብትና እውን ንኽንገልፀሎም ሓቢሮምና። ኣብዚ ካልእና ስለ ኣብዚ ካልእ ክንዛረበሉ ዝጸናሕና ኩነታት ስለ ዘሎ እሱ እዩ። ግን ሓደ ናይ ህይወት ኣገዳሲ ነገር እዩ ኢንሹራንስ። ኢንሹራንስ ብዙሕ ዓይነት ኢንሹራንስ ኣሎ። ብዙሓት ዓይነት ኢንሹራንስ እዩ ዘሎ። ሓደ ካብቲ ኣገዳሲ ዝኾነ ነገር ግን ኢንሹራንስ ናይ ገዛ ዝበሃል እዩ፣ ሄም ፎርሸክሪን ዝበሃል። እዚ ሆም ኢንሹራንስ ኣብ መላእ ዓለም ኣሎ፣ ኣብ ኩሉ ኣሎ። ኣብ ሽወደን ብሕጊ ኢንሹራንስ ክትኣቱ ግዱድ ኣይኮንካን። ድሌት። እወ፣ ብድሌትካ ትገብሮ እዩ። ግን ዘገድደካ ግን ህይወትካ ግን የገድደካ እዩ፣ ግዴታ እዩ። ብህይወት ደረጃ ክትሪኦ፣ ብረብሓ ደረጃ ኣነ ከም መሓሪ ብርሃም ኢንሹራንስ እንተለንን እንተዘይብለይን ዘለኒ ረብሓ ኢንሹራንስ ንኽህልወኒ የገድደኒ እዩ። ስለዚ ብሕጊ ግዱድ ኣይኮንካን። ሄም ፎርሸክሪን ክህልወካ፣ ሆም ኢንሹራንስ ወይ ከዓ ናይ ገዛ ውሕስነት ክህልወካ። ብመነባብሮ ደረጃ ግን እቲ ዝሓሸን ንህይወትካ ዝቐለለን ኢንሹራንስ ክህልወካ እንከሎ እዩ። ከም ዝበልካዮ ካብ ብዙሓት ተዓዘብትና፣ ካብ ዝከታተሉና ሰባት ብዛዕባኡ ክፈልጡ ስለ ዝደለዩ ኢና ንዘራረብ ዘለና። ሕጂ መሓሪ፣ ኣብዚ ሄም ኢንሹራንስ ክንብል ከለና ገለገለ ሰባት ከም ዝሰማዕክዎ ብዛዕባ ኣብ ገዛ ዝተበላሸወ ንብረት ብዛዕባኡ ጥራይ ትኸፍል ይመስሎም እሞ እንድሕር ዝበዝሐ ሰብ ኬር ኦፍ ስለ ዝነብር ወይ ድማ